سلام زي خبركم تاتلتي بين تي في هنا لما حموس إسران 4 سنة زي تدالوا على توزينات تيزلكم مسيلخو كم وترو كسافة عمي ودباتنا نخت كتاتلنا عند عدمكو بقدامنة أرأس زينا أوروبا وحبرتنا أمريكان هنا متقعتي أير يوتوبيا كونينوم منقست جبسن وانا نمترب سويس عازيا زنبرت مركبن تسماميعهم سعود عرب مسكتر تبت يخوزت صنح زمدنا نام نور نملاس حدش امباسادر مزيزا اب كندا اب حدا بيت تمرتي دقبات باماي زوصرو ملكت زي تجبرلهم مقابرات ترخيبهم اب غريخ حدا قشي اب لعلي شوعات ابونات ناي اسيد متقعتي فصيم كاتبايلو كم زت تاسرن ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኤውሮፓ ሕብረትን ኣሜሪካን ህነ መጥቃዕቲ ኣየር ኢትዮጵያ ኮኒኖም በተመጥቃዕቲ በ10ታት ዝቁጽሩ ሰባት ሞይቶምን ቆሲሎምን ምህላዎም ጸብጻባት ገልጹን ከሎም መንግስት ኢትዮጵያ ግን ህነ ሰላማውያን ሰባት ኤላማ ኸም ዘይገበረን ንዕጡቃት ትግራይ ዝዓለም ምንባሩ ይዝገልጽ እንተኾነ ኃይል ኣየር ኢትዮጵያ በሶሉስ ካብ መቐለ 25 ኪሎ ሜትር ርሕቀት ኣብ ትርከብ ከተማ ቶጋም ደብዳብ ከም ዝካየድ ተዛሪቦም ኤውሮፓ ሕብረት ነተፈጻማ መልኪቱ ኣብዝወጾ መግለጺ ሰላማውያን ሰባት በደይ መደይ ተባሂሉም ኤላማ ኸም ዝተገበሩ ምጥቃስ ኣዝዩ ዘሻቅል ይኽብል ኮኒንዎም ኣሜሪካ በወገና ነጻ ምርመራ ክግበርን ግዳያት በዘይ ክልከላ ሕክምና ወረዴት ክግበሩልን ጸውያም ኣብ ትክልል ነሻሙናይ ወርሒ ቀጽሉ ኣብ ዘሎ ኩናት ዝሳተፉ ዘሎ ኃይልታት ኣብ ልዕሊ ሲቪላውያን ገሰት መሰላትን ዓመጽን ይፍጽሙ ኸም ዘሎ ይኽሰሱ እዮም እቲ መጥቃዕቲ ኣየር ኣብ ጥቃቱ ጋጋ ኣብ ዝተባሃለ ከባቢ መቐለ እትርከብ ንእሽቶ ከተማ ተፈጺሙ ዓለም ለኻው ማሕበር ቀይሕ መስቀል ነቶም ዝቆሰሉ ኣብ ምግዓዞም ከም ዝሓገዘ ፍሊጡም ኣፈኛ ሰራዊት ኢትዮጵያ ብናይ ኣየር መጥቃዕቲ ዝተሓገዘ ስርሒት ይፍጽም ከም ዘሎ እኳ እንተገለጸም ንሲቪላውያን ሰባት ዕላማ ከም ዝገበረ ግን ብዝተፈላለዩ ማዕከናት ዜና ይጋዋሕ ዘሎም ዕጡቃት ትግራይ ኣብ ዝሓለፈ መዓልታት ኣብ ልዕሊ ሰራዊት ኢትዮጵያ ዓውታት ምምዝጋቦም ክገልጹን ከሎ መንግስቲ ኢትዮጵያ ግን ሓሶት ከም ዝኾነ እዩ ዝገልጽ ዘሎም እንተኾነ ናይ ዓይኒ መሰኻኽር ከም ዝገልጽዎ ዘሎ ኃይልታት ምክልኻል ትግራይ ኣብ ልዕሊ ሰራዊት ኢትዮጵያ ሰፍ ዘይብል ክሳራ ይወርድ ከም ዘሎ ይዛረቡ ኣብ ትግራይ ካብ ዝሓለፈ ሰሙን ጀሚሩ ኣብ መንጎ ዕጡቃትን ትግራይን ብወታደራት ኤርትራን ዝድገፉ ሰራዊት ኢትዮጵያ ዝካየድ ዘሎ ሓያል ኩናት ነቲ ኣብቲ ክልል ዘሎ ሰብኣዊ ቅልውላው ከየጋድዶ ስጋት ፈጢሩ ይርከብ ትካላት ሰብኣዊ ረድኤት ኣብ ትክልል ነቲ በቲ ኩናት ተሃስዩ ዘሎ ብሚልዮናት ዝቁጽር ህዝቢ ንምብጻሕ ይጽገሙ ከም ዘሎ ክገልጹ ጸኒሖም እዮም ብመሰረት ጸብጻብ ኣብ ትክልል ዝንቀሳቐሱ ናይ ረድኤት ትካላት ብኣማይታ ሻሕ ዝቁጽር ህዝቢ ብሰንኪ እቲ ኩናት ረድኤት ክበጽሑ ከም ዘይምኽኣሉ ንጥሜት ተቓልዩ ከም ዘሎ ይነግሩ መንግስቲ ግብጽን ዋና ነመትረብ ስዊዝ ዓጽያ ዝነበረት መርከብን ተሰማሚዖም ዋና ናይታ ኣብ ወርሒ መጋቢት ነመትረብ ስዊዝ ዓጽያ ዝነበረት ኤቨር ጊቭን ዝተባሃለት መርከብን ሰመዚ ግብጽን ኣብ ኣፈናዊ ናይ ካሕሳስም ከም ዝተበጽሑ ተገሊጹ መርከብ ኤቨር ጊቭን ካብ ቀይሕ ባሕሪ ናብ ማእከላይ ባሕሪ ኣብ እትሰግረሉ ዝነበረት እዋን ኣብ ማእከል መትረብ ስዊዝ ተሸኺላ ነቲ ነቐይሕ ባሕርን ማእከላይ ባሕርን ዝራኸብ መስመር ንመዓልታት ከም ዝዓጽወቶ ዝዝከር እዩ እዛ ዓባይ ኮንቴነር እትጽዕን መርከብ ድሕሪ መዓልታት ዝወሰደ ግድል ካብቲ ተሸኺላቶ ዝነበረት ሕፃ ምስ ወፀት መንግስቲ ግብጺ ብሰንኪታ መርከብ ንዝሰዓበ ክሳራታት ንክካሓስ ነታ መርከብ ንኣዋርሕ ደው ኣቢልዋ እዩ ነይሩ ሰመዚ ግብጺ ካብ መጀመርታ ዋና እታ መርከብ $900 ሚልዮን ካሕሳ ክኸፍልዮም ጠለብ ኣቕሪቦም ጃፓናዊ ዋና እታ መርከብን ጠበቓታቱን ብወገኖም እታ መርከብ ክሳብ ሕጂ ክሰርሕ እንትትጸንሕ ብዙሕ ሚልዮናት መእተወት ነይራ ብምባል ንግብጺ ዝሃብዋ ካሕሳም ናብ $550 ሚልዮን ክወርደሎም ጠለቦም ኣቕሪቦም ድሕሪ ተደጋጋሚ ዝርባት ተማል ረቡዕ ወከልቲ ዋና መርከብ ኤቨር ጊቭን ሰመዚ መትረብ ስዊዝን ከም ዝተሰማምዑን ኣብ ቀረባ ግዜ ከም ዝፈራረሙን ገሊጾም መርከብ ኤቨር ጊቭን ልዕሊ 18,000 ኮንቴነራት ሒዛ ኣብ መትረብ ስዊዝን መዓልታት ድሕሪ ምሽካሎም 29 መጋቢት 2021 ካብቲ ተሸኺላትሉ ዝነበረት ሕፃ ወፂኦም ክትንቀሳቐስ ምጅማራ ዝዝከር እዩ ካብ 29 መጋቢት ጀሚራ መንግስቲ ግብጺ ካሕሳ ከይተኸፈልኩ ኣይፋንዋኒ ስለዝበለ መልሕቓ ደርቢያ ኣብ ግብጽያ ደው ኢላ ነይራ
እታ መርከብ ነቲ ኢንኮን ቀይሕ ባሕርን ማእከላይ ባሕርን ዝራኽብ ጸቢብ መስመር ምስ ዓገተቶም ኣማይት መራኽብ ነቲ ብደቡብ ኣፍሪካ ዝግበር ዝነውሐ መስመር ክጥቀማ ከም ዝተገደዳ ይዝከር። መንግስቲ ግብፂ ብዘይካ ነታ መርከብ ካብቲ ተሸኺላቶ ዝነበረት ሑፃ ንምውፃእ ዘባኾኑ ገዚፍ ወጻኢታት እቲ መስመር ብምዕፃው መዓልታዊ ካብ መራኽብ ዝረኽቦ ዝነበረ ሚልዮናት ዶላራት ከም ዝኸሰረ እዩ ዝግለጽ። سعود عرب مس قطر تبتيخو زصنح زمدنا نام نور نملاس حدش امباسادر مزيزا أمباسادر سعود عرب كوينو زيد تمززة لقول منصور بيل خالد آل فرحان بإسران حدن سنة هو ورقة سروحنا منستر قدات وصاغة الشيخ محمد بن عبد الرحمن آل ثاني أبزر كبلوم زمرنا خلتين هجرات المحيال كل متحبار كامز قبل لقليتهم سعود عرب حورات إمارات عرب بحرين الجبت انكاب كلتشن عصر تشواتنا تحزن مسكتر زنابرن زمرنا بمزحتال نتهاجر من تسأل أب كباءاتنا سنيهن مسكتر زمرنا نمسرات دمها مدبر تلفزيون الجزيرة دو كبل قطر مس تركي زلوا زمدنا كتزحتل سراوي ترك دمم كاب قطر كوصن زبل 10 نقطات اقربا نيرانين انت هون دحرنا 4 عامات وطري زين هاجرات مس قطر زصنحن متفنان بملاي زمدنا نامنور كملسات تسمامين يركبام اب هاجرات وشمت عرب زتفتر مكفال هاجرات قرن افريقاون صقيناي محاز زدفاف دبلوماسيو اودي اون ኤርትራን ጅቡቲን ነታኒ ነዊሕ ዓመታት መሓዘን ዝነበረት ቀጠር ብምሕዳግ ጸገ ስዑድ ክሕዛ እንከሎ ሱዳንን ሶማልን ግና ጸገ ከይሓዛ ወጥሪ ሃገራት ወሽመጥ ዓረብ ብዘተ ክፍትሕ አሎ ዝብል መርገጽ እዩ ጸኒሕወን ኣብ ካናዳ ኣብ ሓደ ቤት ትምህርቲ ደቀባት ብኣማይ ዝወጽሩ ምልክት ዘይተገበረሎም መቃብራት ተረኺቡ እቲ ካውሲስ ፈርስት ኔሽን ዝተባሃለ ጉጅለ ብሮቦ ኣብ ዝወጾ መግለጺም እቲ ርኽበት ዛጊት ኣብ ካናዳ እቲ ዝያዳ ኣገዳሲ ምዃኑ ሓቢሩም እንተ ኾነ እቲ ጉጅለ ብልክዕ ቁጽሪ ዝረኸቡ መቃብራት ኣይገለጸን ቅድሚ ሕደት ሳምንታት ኣብ ብሪቲሽ ኮሎምቢያ ዝተባሃለ ዞባ ኣብ ሓደ ተመሳሳሊ ኣህዳር ቤት ትምህርቲ ኣዕጸምቲ ናይ 215 ህጻናት ከም ዝተረኸበ ተገሊጹ ነይሩ እቶም ኣሕደርቲ ኣብያተ ትምህርቲ ኣብ 1920 ክፍለ ዘበን ንኣተሓሳስባን ኣነባብራን መንእስያት ደቀባት ንምትሕንፋጽ ብመንግስቲ ካናዳን ሃይማኖታውያን ትካላት ዝካየዱ ዝነበሩ እዮም ዝምርመሩ ጉጅለ ካብ ዝሓለፈ ወርሒ ጀሚሩ ትሕተ ባይታ ክፍትሽ ዝኽእል ራዳር ብምጥቃም ኣብ መካነ መቃብር ኣሕዳር ቤት ትምህርቲ ማርሻል ሳስካችዋን ሕቡእ መቃብራት ካናዳ ጸኒሑ እቲ ርኽበት ዘሰንብድን ዘደንጽን እዩ ዝበለት ጉጅለ ሓሙስ ኣብ ዘካየዱ ጋዜጣዊ መግለጺ ዝርዝራት ክነግር ምዃኑ ሓቢሩ እዩ ሓላፊ ባይቶ ፈርስት ኔሽን ፔሪ ቤሌግረድ ምርካበቲ መቃብራት ኣመልኪቱም ኣብ ዝሃቦ ርእይቶ ዘሰንብድ እኳ እንተኾነ ዘገርም ግን ኣይኮነን ኢሉ ንሱ ወሲኹ ኩሎም ካናዳውያን ኣብዚ ኣዝዩ ከቢድ እዋን ኣብ ጎኒ ፈርስት ኔሽን ደቀባት ደው ክብሉ እምህፀን ክብል ኣብ ትዊተር ጽሒፉ ካብ 1863 ክሳብ 1998 ኣብ ዘሎ ግዜ ልዕሊ 150 ሸቆሉ ደቀባት ካብ ስድሮም ተወሲዶም ኣብቶም ኣሕደርቲ ኣብያተ ትምህርቲ ከኣቱ ተገይሩ እቶም ቆልዑ ቋንቋም ክዛረቡ ኮነ ባህሎም ከዘውትሩ ዘይፍቀሩሎም ኮይኖም ግቡ ኣተሓዛ ይረኽቡ ከም ዘይነበሩን ዓመጻት ይበጽሑም መንባሩን ይፍለጥ ኣብ 2008 ንሳዕቤናት እቲ ስርዓት ንምስናድ ዝቆመ ጉጅለ ኣብ ዘቕረቦ ጸብጻብ ብዙሓት ካብቶም ቆልዑ ናብ ማሕበረሰቦም ኣይተመለሱን ኣብ 2008 መንግስቲ ካናዳ ነቲ ስርዓት ኣመልኪቱ ብወግዒ የቕሬታ ሓቲቱ እዩ ኣብ ግሪክ ሓደ ቀሺ ኣብ ልዕሊ 7 ኣቡናት ናይ ኣሲድ መጥቃዕቲ ፈጺምካ ተባሂሉ ተኣሲሩ بمسألة كابوليس آتينس ترخب حبريتهم توم شوعت باباسات بزعباتي ودي 36 عامت كشامل كيتم أن تمايت أنكلويو آسيد دربيلهم سلسته قابتهم باباسات أبقصهم برتو من درتيس لزقاتهم أب هوسبيتال كم زركبون مجلس البوليس تاكتما أفليتهم بزيكاتهم شوعت باباسات نعم نمحجاز نابت بوتا زخد حدا بوليسون قال كفال أكلوه بتأسيد نديروه ناب هوسبيتال توصيل يركب أثناء متكاتي فتسيمو زتبهاله ودي 36 عامت كشيد بمسألة كام مدبر زينا ANA زي ترخب حبريته باتي زي سرحلو بيت كريستيان زي حقاوي مزوار فارسية كايدو تبايلو تاترتيرو نيريوم اتهم باباسات كانت يزمصو كسين مسمع إلوم نابتي نسو زي سرحلو بيت كريستيان بمخاريب متصري زيقابرو نيروم اتهم باباسات تغشي اب سنة 2018 ابيدوم حالة نتبشو مونت جرام حشيش كام زي ترخبوه مرتعو دحر مركابهم كاب كاشنتو نخوردو يمايتو نيروم
ካብቲ ቤተ ክርስቲያን ከይስጉግ ስጋት ዝሓደሮ ጡርጡር ተኣኪቦም እንከለዉ ነቲ መጥቃዕቲ ናይ ኣሲድ ከም ዝፈጸመሎም ከዓ መግለጺ ፖሊስ እታ ከተማ ይሕብር። እቲ ወዲ 36 ዓመት ቀሺ ኣብ ኢዱ ኣሲድ ዝመልኦ ዓቢ ጥርሙዝ ሒዙ ናብኦም ከም ዝኸደ መደበር ዜና ታንያ ገሊጻ። እቲ ቀሺ ነቲ ኣሲድ ሒዙ ናብቲ ውሽጢ ቀጽሪ እቶም ጳጳሳት ንምብራዕ ኣብ ዝፈተነሉ ዝኽልክሉ ሓለዋት ቀጽሩን ኣሲድ ከም ዘፍሰሰሉን ኣብ ሆስፒታል ከም ዝርከብን እዩ ፖሊስ እታ ከተማ ሓቢሩ። ሚኒስተር ጥዕና ግሪክ ቫሊስካ ኪልያስ ናብቶም ግዳያት ዝርከቡ ሆስፒታል ድሕሪ ምብጻሕ ሓደ ካብቶም ግዳያት ኣብ መላእ ገጹ ዓሚቕ ንዳድ ከም ዘለዎ ፕላስቲክ መጥባሕቲ ክግበረሉ ምዃኑ ንማዕከናት ዜናት ሃገር ገሊጹ። ፕሬዚደንት ግሪክ ካትሪና ሳኬላሮፓውሎ ነቲ ተግባር በተሪር ክትኩኖን ከላም ቀዳማይ ሚኒስተር እታ ሃገር ክሪያስኮስ ሚትሶታኪስ በወገኑ ነቲ ጉዳይ አመልክቱ ምስል አልዋይ ሓላፊ ቤተ ክርስቲያን ከም ዝተዘራረበ ተገሊጹ። እቲ ቀዳማይ ሚኒስተር ቤተ ኣብለል ጳጳሳት ዝበጽሐ ናይ ኣሲድ መጥቃዕቲ ኣዝዩ ከም ዝሓዘነ ብምግላጽ እቶም ግዳያት ቀልጢፎም ንኽዓብዩ መንግስቲ ኩሉ ዓይነት ሓገዛት ክገብር ኢሉ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጽናሕኩም ብልቢ ነመስግን። ሰናይ ንዓኹም።